ኣብ በርሚንግሃም ዝሰርሑ ንዘለዉ GPታት፣ ክኢላታት ቀመም መድሓኒትን ናይ ማሕበረሰብ ትካላትን ብዝሓሸ ናይ ማሕበረሰብ ጥዕና መርመራታትን ምቁጽጻር ጸቕጢ ደምን ኣቢሎም ሰባት ጥዕንኦም ንክሕልዉ ንምሕጋዝ ብሓባር ይሰርሑ ኣለዉ። ኣብ ዩናይትድ ኪንግደም ልዕሊ 4 ሚልዮን ሰባት ሃይፐርቴንሽን እውን ተባሂሉ ዝፍለጥ ልዑል ጸቕጢ ደም ኣለዎም፣ ግን ኣይፈልጥዎን። እዚ ምኽንያቱ ምስ ልዑል ጸቕጢ ደም ኩሉ ግዜ ምልክታት ስለ ዘይትረኽቡ እዩ። ሕክምና እንተዘይተገይርሉ ከም ድኻም ልቢ፣ ወቕዒ ወይ ከዓ ስትሮክን ሕማም ኩሊት ዝኣመሰሉ ካልኦት ናይ ጥዕና ኩነታትን ኣብ ናይ ምፍጣር ሓደጋ ከእትወኩም ይኽእል። ርግጸኛ ንምፍላጥ እንኮ መንገዲ ጸቕጢ ደምኩም ምምርማር እዩ። ናይ ማሕበረሰብ ቤት መድሓኒት ናይ ልዑል ጸቕጢ ደም ኣገልግሎት ኣብ በርሚንግሃምን ሶሊሆልን ሓዱሽ ናይ NHS ኣገልግሎት እዩ። ዝሰልጠኑ መራሒታት፣ ክኢላታት ቀማም መድሓኒትን GPታትን ኩሎም ልዑል ጸቕጢ ደም ዘለዎም ሰባት ንምፍላይን ደገፍ ክቐርበሎምን መርመራታት ንምሃብ ብሓባር ይሰርሑ ኣለዉ። ልዕሊ 40 ዓመት እንተኾይኑኩም መርመራ ልዑል ጸቕጢ ደም እንተዘይሃልዩኩምን ካብ ዝሳተፉ ናይቲ ከባቢ ቤት መድሓኒታት ናብቲ ሓደ ክትበጽሑ ንክኢላ ቀማም መድሓኒትን ብዛዕባ መርመራ ጸቕጢ ደም ክትዛረቡ ትኽእሉ። GP ከምኡ እውን ናብቲ ኣገልግሎት ክመርሑኹም ይኽእሉ። ድሕሪ መርመራ ጸቕጢ ደምኩም እቶም ክኢላታት ቀማም መድሓኒት ውጽኢትኩም ይገልጽልኩምን ምኽሪ የቕርቡን እዮም። ብስምምዕኩም ውጽኢትኩም ምስ ናትኩም GP ከጋርሑ እዮም። ኣድላይ ኮይኑ እንተተሰሚዕዎ ብቆጸራ ንክተትሕዙ ክሓትኹም ይኽእሉ እዮም። ናይ ማሕበረሰብኩም ቤት መድሓኒት ልዑል ጸቕጢ ደም ንምንካይ ክሕግዙ ዝኽእሉ ቀሊል ናይ ኣነባብራ ለውጥታት ሓበሬታ እውን ከቕርብ እዩ።